ወነንቲ ትካላት ከተማ ኣስመራ ኣብ መበል 102 ቅድድም ብሽክለታ ዙር ፈረንሳ 2015 ምስ ክለብ MTN ኪቤካ ብምዃን ዝተሳተፉን ኣንጸባራቒ ዓወታት ዘመዝገቡን ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ነፍሲ ወከፎም 500,000 ናቕፋ ሸሊሞም። እቶም ወነንቲ ንምዕባለ ስፖርት ቅድድም ብሽክለታ ኤርትራ ንምሕያል ካብ ዘዳለውዎ መደብ ዝረኸብዎ ኣታዊታት እዮም ነቶም ስሞምን ስም ሃገሮምን ዘጸውዑ ተቐዳደምቲ ዝሸለሙ። ብሰሉስ 17 ነሓሰ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ኣብ ዝተኻየደን ሓለፍቲ ሃገራዊ ፌደሬሽን ቅድድም ብሽክለታ፣ ኣሰልጠንትን ዕዱማት ኣጋይሽን ኣብ ዝተረኽብሉን ስነ ስርዓት፣ እቶም ዕዉታት ተቐዳደምቲ ዝተበርከተሎም ገንዘባዊ ሽልማት ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ተቐቢሎም። ኣምባሳደር ዘመደ ኣብቲ ኣጋጣሚ ኣብ ዘስምዖ ቃል፣ እታ ኮሚተ ትካላትን ሰብ ጸጋን ኣብ ምሕያል ንጥፈታት ስፖርት እጃሞም ከበርክቱን ተሳትፎኦም ከዕዝዙን ዘካየደቶ ስራሕን ነቶም ተቐዳደምቲ ክብሪ ንምሃብ ዝወሰደቶ ተበግሶን ብምምስጋን፣ እቲ ሽልማት ተካእቲ መንእሰያት ብብዝሕን ብዓይነትን ንኽፈርዩ ዘተባብዕ ምዃኑ ገሊጹ። ብህዝብን መንግስትን ዝተገብረሎምን ዝግበረሎምን ዘሎን ምትብባዕ፣ ኣብ ቀጻሊ ንጥፈታቶም ዕዉታት ኮይኖም ንኽቕጽሉ ልዑል ድርኺት ከም ዝፈጠረሎም ዝሓበሩ ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን፣ ንኹሉ መዳያዊ ምድግጋፍ ማሕበረሰብ ስፖርት ኣመስጊኖም።